ደብዳቤ ክደርፈልኪ። ቁንጅና መልክኺ ኣመና ሰሓቕ ፍሽኽታኺ። እዚ ስቴሪዮታይፕ እዚ ትገድፍዎ። መብዛሕትአን ኣዋልድ ሓልዮት ኣለወን። ሼር ገይረን ክኸፍላ ከዓ ድልዋት እየን። እቶም ኣወዳት ግን ነገር ትምክሕቲ ከይተርፍ ፍቓደኛታት ኣይትኾኑን ኢኹም። ሼር ሼር። ንሰን ንሰን ጥራይ ተኾይነን እዩ። ዝኾነት ጓል ግን ምስ ሓደ ወዲ እንተተቋፂራ ኖን ሼር ክትገብር ሸሪጣቶ ጥራይ ምባል ከይተርፍ ደይትውድኦ መግቢ ደይትውድኦ መስተና ትእዝ። ሓቁ ኣሎ። ሓንቲ ጓል ምስ ሓደ ወዲ እንተሃልያ ንዘይትውድኦ ክንዲ ገለ ፒሳ ምስ ክንዲ ገለ ጽማቕ ትእዝ። ነንሕድሕደን እንድሕር ኣለዋ ግን ኣብ መንጎ 10 ኣዋልድ ሓንቲ ፒሳ እዝዛ። ቅድሚ ምብልዐን 10 ጉርዲ፣ 10 ኣውቶግራፍ፣ ሸሞንተ ናይ ፌስቡክ ስእሊ ተሳኢለን ንመዘከርታ ቅድም የቐምጣ። እዚ ጽሩይ ጸለመ እንድዩ። ኣብ ጭቡጥ ነገር ንዛረብ በጃኹም ኢለኩም። ኣብ ጭቡጥ ነገር። ሕራይ ጽቡቕ። እቲ ናይ ምኽፋል እሞ ጽናሓልና። ደቂ ኣንስትዮና ዝኾነ ዝምድና ድሕሪ ሓስባ ኣለዋ፣ ቀዳማይ ደስ ዘብላሉ ነገር ድምቀት ጁባ እዩ። ከም ገለ ጽልም ዝበለ ተመሲሉ ፍሎረሰንት ክንደሊና ኢለን ሸተት። እዚኣ ዶ ይኾነት? ሄይ፣ ኣይትጋገ። ምናልባት ቀደም ከምኡ ነይሩ ኸውን። ዋላ ሕጂ ንሓና ናብ ካልእ ከይኽን ኣብዚ ቀረባ እዋን ንሓደ ዓርከይ ደጋጠመቶ እንዶ የለኩም ባዕለይ። ኣረ። ሳሌም ኪዳነ እያ ትበሃል። ምስ ዳና ዓርከይ ብሓንሳእ ኣለና እዮም ተላልዮም። ኣነ ከምተን ካልኦት ኣዋልድ ከይመስለካ። ልዕሊ ኩሉ ነገር ፍቕሪ ዘገድሰኒ። ካልእ ኩሉ ቀስ ኢሉ ክመጽእ ይኽእል እዩ። መጀመርያ ግን ፍቕርን ምትሕልላይን ክህሉ ኣለዎ። ብመልሓስ ደኣ ክኢላታት እንዲኽን። ፍቕሪ እንዲ ዘገድሰኪ። ኣሰና ጁልየተይ፣ ንፍቕሪ እንዲኺ ተፈጢርኪ። ኣነ እዚ ኣብ ረብሓ ዝተመስረተ ፍቕሪ ኣይኣምነሉን እየ። ለባም እንዲኺ። ክሳዕ ሕጂ ከይወሰዱለይ ምጽንሖም ከማን ብጣዕሚ ዕድለኛ እየ። ትሕሾ ደኣ። እዋይ መጀመርታ ዝተላለናሉስ ኣብ ከምዚ ደረጃ ንበጽሕ እኮ እዩ ዘይመስለኒ ነይሩ። እዋእ፣ ኢሂ። ድዒ፣ ከምዚ ትዕቢተኛ ኢኻ ትመስለኒ ነይርካ። ኣይትድፈርን ኢኻ። ኣየ ተዋስኦ! ንዘፍቀርካዮ ኣይትደፍሮን ኢኻ፣ ገለ መለ ገለ ሰሚዐ ኢላ እኮ እያ። እሞ ካብ ሽዑ ኣትሒዝኪ ፈቲኽኒ ማለት እዩ። ማራ እስከ። ፍሉጥ እዩ፣ እዛ ጓል ዓርኪ ነበረንን፣ ፋልማያ ኢኻ፣ ዓለመይ፣ ብዘይ ብኣኻ ምንባረይ ትርጉም የብሉን፣ ገለ መለ በሃሊት እያ። ኣይተራስንና እባ። እንታይ ኮይኖም ከራስነካ? ኣትግደፍዮ እንዶ ተራስንና ኣለኺ። ቅድሚ ሕጂ ዓርኪ ነይርኪ ዶ? ነይሮምኒ ክብለካ ኣይክእልን እየ። ናይ ብሓቂ። ትኣምነኒ ኢኻ ምሽ? እዋ፣ እሞ። ከም ዝሕስወካ ዘለኹ ድዩ መሲልካ? እወ፣ ሓደ ክልተ ነይሮም። ግን ብዙሕ ሲርየስ ኣይነበረን። ከመይ? እቲ ሓደ ንኣሽቱ ከለና እዩ ነይሩ። እዋ፣ ማለት? ኣነ ጓል 9 ዓመት ከለኹ፣ ሳይሞን ድማ ወዲ 10 ዓመት ከሎ። መተዓቢተይ እዩ። ኦውይ፣ ካብ ሽዑ ኣትሒዝኪ ፍቕሪ ጀሚርክዮ ማለት እዩ። ኣብ ፍቕርስ ገዲሚኺ ማለት እዩ። ናይቲ ሓደ ኸ? ንሱ ኸኣ 12 ወይ 13 ከለና እዩ። ኣብ ጁኒየር እዩ። ኣሰይ ጅበቲኖ፣ ወይዘሪት ሮማ፣ ናይ ገዛ ገዛ ፍቕሪ ክትጻወቲ ኣኺሉኪ። ግን ዳርጋ ኣይሕሰብን እዩ። ምሽ ሓቀይ? ዳኒ፣ ሕጂ ፍቕሪ ሃይለ ምሳኻ ከስተማቕሮ። ስተይ በሊ። ሓቂ ሓይሽ ኣብቲ መጀመርታ ከምዚ ቤላ ጓል ኣምሲላቶ ነይራ። ኣለኩም ምሽ? ጉርሒ ገለስ ኣይተማሃረትን ኢሉ ነይሩ። ተጋግዩ። ኣነ ካብ ተመክሮይ ክዛረብ ድሕር ኮይነ፣ ንደቂ ኣንስትዮ ብዝብልኦ ደይኮና ብዝገብርኦ ኢኻ ክትመዘን ዘለካ። ኣብ ብዙሕ ኣርእስታት ሓቂ ዝበሃል ነገር ኣይነግረኻን እየን። ኣብ ምንታይ፣ ኣብ ምንታይ? ቀዳማይ ዕድሜኤን፣ ካልኣይ ሕሉፍ ፍቕራዊ ህይወተን፣ ሳልሳይ ብዛዕባኻ ዘለወን ስምዒት፣ ራብዓይ። በጃኻ ዝሃለውለው ግደፎ፣ ቀጽለልና ማይክ። ክልተ ሰለስተ ቆጸራታት መን ምዃና ክግምግም ኣይከኣለን። ደሓር ግን መን ምዃና ባዕላ ቀስ ኢላ እያ ክትነግሮ ጀሚራ። ዳኒ፣ እታ መጀመርታ መዓልቲ ክንላለ ከለና ሒዝካያ ዝነበርካ ማኪና ኣላ ዶ? ኣላ። ከመይ ጌርኪ ደኣ ዘኪርክያ? ዝክራዋ፣ ጽብቕቲ ማኪና እንድያ። ካልእ ማኪና ኣላትካ ዶ? የብለይን። እንድዒ፣ ኣነስ ከምዚ ካልእ ማኪና ሒዝካ ትሓልፍ ዝረኣኹ ኮይኑ ተሰሚዑኒ። ኣይመስለንን። ምናልባት ካልእ ሰብ ርኢኺ ከይትኾኒ። እንድዒ። ክሓተኪ እናበልኩ እባ፣ ኣበይ ከም ዝሰርሕ እኮ ኣይነገርክንን። ስራሕ ካብ ኣልዓልካ እባ፣ ኣበይ ከም ዝሰርሕ እኮ ኣይነገርካንን። ኣነ እንድየ ቀዲመ ሓቲተኪ፣ ንዓይ እባ መልስለይ። ውይ ዳኒ ክትተሃላለኽ፣ ናትካ እንዶ ንገረና፣ ኣበይ ኢኻ ትሰርሕ? ኣነ ደኣ ኣብ ናይ ገዛና ትካል እየ ዝሰርሕ። ትዝክሪ ተኾንኪ ከማን እቲ መጀመርታ መዓልቲ ክንላለ ከለና ዝረኸብክኒ ትካል ኣብኡ እየ ዝሰርሕ። ኦኬ፣ ዘኪረዮ። ናይ ፋዘር ድዩ? ኣይኮነን፣ ናይ ቤተሰብ እዩ። ግን ከምዚ ቀረባ ኣዝማድ እዩ። ከመይ እሞ ክፍሊት? ጽቡቕ ከፍልኻ ድዮም? ማለተይ ክንደይ እዩ? ደሓን እዩ። ዝተጋነነ ጽቡቕ እኳ ኣይኮነን። ኣዝዩ ትሑት ከኣ ኣይኮነን። ክንደይ ዘረባ ጠዋዊእኻ በጃኻ? ሓደ ኮይንካ ዶ ክልተ ክወን እዩ? ክንድዚኡ ዘበልካስ እንታይ ኢኻ ትኸውን? ኣቲ ከመይ ክትሓቲ ኢኺ? ፖሊሲ ክሰርሒ ነይርኪ። ከምዚ እየ ዝበልኩ። ስለምንታይ ኢኹም ኣወዳት ሕቡኣት ክትኮኑ ትደልዩ? ከምዞም ቁም ነገር ዘይፈትዉ ዲኻ? ኖ፣ ከምኡ ማለተይ ዘይኮነ፣ ዳርጋ ከም ገዛ እዩ። ውሱን ደሞዝ የብለይን። ዘለኒ እየ ከኣ ዝወስድ። ንኣብነት፣ ኣብዛ ወርሒ እዚኣ 1000 እንተወሲደ፣ ኣብታ ትመጽእ ዘላ ከኣ 800። 800,000? 800 እምበር ከም ዘለዎ። እወ፣ እወ። ግን ከመይ ገይሩ ኣኽለካ? ደሓን ካብ ባዕሎም ሓሲቦም ይውስኹኻ ክኾኑ እምበር። ወይ ከኣ ገለ ትካል ክትገብር ምስ ሓሰብካ ሓግዙኻ ክኾኑ። ምሽ ሓቀይ? ዶስ ወላ ባዕልኻ ቢዝነስ ገለ ትገብር ትኸውን እምበር። ደሓን እዩ። ናይ ውልቀይ ነገራት ትሰርሕ እየ። ደሓር ከኣ ኣነ ብገንዘብ ብዙሕ ኣይሽገርን እየ እኮ። ዳኒ፣ ክዘናጋዕ ተደሊኻ ኣበይ ኣበይ ኢኻ ትኸይድ? ክዘናጋዕ ደኣ ከመይ ማለት? ምሽ ኣለካ? ክትዛወር፣ ክትሰቲ። ኦኬ፣ ኣብ ገለ ገለ እዋናት ባጽዕ ገለ በጺሐ ይመጽእ። ባጽዕ ደኣ ወርሒ ክንደይ ግዜ ትኸይድ ማለት እዩ? እዋ፣ እንታይ ወርሒ ደኣ? ኣብ 6 ወርሒ ገለ በጺሐ እየ ዝመጽእ። ሓጺራ ተባሂላ ካብ 4 ወርሒ ገለ። ውይ፣ ኣነ ደኣ ኣብ ወርሒ ክልተ ወይ ሰለስተ ግዜ ዘይከደ ዘይኮነለይ፣ ብጣዕሚ እየ ባጽዕ ዝናፍቓ። ዋ፣ ጽቡቕ እዩ፣ ግን ብምንታይ ዲኺ ትዘናግዒ? ይዛወር፣ ይሕምብስ፣ ይሰቲ፣ መስተ ግን ኣልኮላዊ ከይመስለካ። ፋሚሊ ገለ ኣለዎ ኣብኡ ማለት እዩ? ኖ፣ መደብ እየ ዝኸይድ። ባይ ዘ ወይ፣ ኣበየናይ ሆቴል ኢኻ ከተዕርፍ? ሆቴል ኣብ ዘጋጠመኒ። ኣብ ዘጋጠመኒ ኢልካ ኣሎ ድዩ? ኣብቲ ክቡር ዲኻ ትኣቱ ዋላ ኣብቲ ማእከላይ? ዋ፣ ከምቲ ሒዘዮ ዘለኹ ሰልዲ እምበር። መደብ ዶ ኣይኮንካን ትኸይድ? ኣነ ብነብሰይ ኣብ ጽፍፍ ዝበለ ሆቴል ምእታው እየ ዝፈቱ። ገንዘብ ዋላ ዝተኸፈለ ይከፈል። ጽቡቕ፣ ጽቡቕ ኣሎ። ዳኒ፣ ገንዘብካ ኣበየናይ ባንክ ኢኻ ተቐምጦ? በቃ ደሓር ዘረባኣ፣ ክዳውንትኻ ካበይ ትገዝእ፣ እንታይ ብራንድ ትፈቱ፣ ሰዓትካ፣ ላፕቶፕካ፣ ከምኡ ጥራይ ኮይና ዕላል። እዚ እሞ እንታይ ጸገም ኣለዎ? ማለት ብዛዕባኡ ክትፈልጥ ካብ ምድላይ እዩ ዝኸውን። ብዛዕባኡ ዋላ ብዛዕባ ኣከዳድና? ኖ፣ ሓደ ወዲ ሃላይ ከይከውን ኢላ እያ እምበር ገንዘብ ርኡያ ዘይክትከውን ትኽእል እያ። ንማዕተብና እባ ንዛረብ። ኣነ ከም ዝርድአኒ ዕምቆት ጅቡኡን ኣታዊታቱን ንምፍላጥ ዝዓለመ እዩ። ብቐጥታዊ ኣዘራርባ ነቲ ዘለዋ ድላይ ከማልእ ዓቕሚ ኣለዎ ዶ የብሉን ዝዓለመ። ብርግጽ ከኣ መሪ፣ ከም ዝበልኩኹም ዳኒ ዓርከይ ንዓይ ከም ዘዕለለኒ እንተኾይኑ፣ እዛ ሰብ እዚኣ ስራሕ የብላን። ስድራኣ እውን ርኹባት ኣይኮኑን። እቲ ትገብሮ ክዳውንቲ ርኢኻ፣ እቲ ትስለሞ ስልማታት ርኢኻ ግን የጠራጥረካ እዩ። እዚ ግን ናብ መደምደምታ ዘብጽሕ ኣይኮነን። ማለት ዝኾነ ሰብ ክሓቶ ዝኽእል እዩ። ዋእ፣ ብሓደ ኣፍ ከተንቁርና? ኣብ ጅቡኣ ኣትያ እምበር ጎርጊራቶ። ዓቕሚ ናቱ ማዕረ ክንደይ እዩ? ምስኡ ክትቅጽል የዋጽኣ ዶ? ክንደይ ኣታዊታት ክትረክብ ትኽእል? ከምዚታት እኮ እያ ትሓስብ ነይራ። እዋእ፣ ኣጋኒንካዮ። ከምኡ ጥራሕ ስለ ትሓስቡ እዩ በጃኻ ኢለካ። ደሓን፣ ደሓን። እዚ ቀሊል እዩ። ናብቲ ቁም ነገር ኣብ ሕጂ ኮይና ክንኣቱ። ኩሉ ኩለን 2800 እንድያላትኒ፣ ኣነ 600 ጥራሕ ሒዘ ዘለኹ። መላኣለይ እባ። ኣይሓዝካን ዲኻ? ኖ፣ ኣነ ወላ ሓደ 400 እሞ ክምልኣልኪ ፍርቀን ትገዝኢ። ሕጂ ሓሲበዮ ከለኹ ሓይሽ እምበር፣ ደሓን ወላ ለቅሓኒ። ከምኡ ማለት እዩ ዘይኮነ ሳሮና፣ ወላ ከም ዕርቡን እንዳሃብያ። ካልእ መዓልቲ መጺና ንወስዶ ዝተረፈ። ደሓን በል፣ 1000 ግበሮ እሞ። እውይ፣ ኢለኪ ምሽ፣ 300 እየን ከማን ዘለዋኒ። ካልእ መዓልቲ ንገብሮ ንኸይድ ሕጂ ደሓን። ዋይ፣ ጎሪሐላ እንዲ፣ ብኡ ቢላ ዶ ኸይዳ? ኣታ እታ ክትኸይድ ደኣ። ምናልባት እኮ ነተን ክዳውንቲ ብሂጋተን እያ ትኸውን። ልቓሕ ድማ ኣይሓይታቶ። ልቓሕ? እንታይ ንሱ ትካል ንኡስ ልቓሕ? ወይ ባንኪ ዓለም ድዩ? ተለቂሕካ ኸ ይኽደን ድዩ? ተለቂሕካ ይመሃር ንሕና ንፈልጥ። እዋይ፣ መወዳእትኡ ኸ? ደሓር ሓቂ ሓይሽ ንሱ እውን ብዙሕ ኣይወስድን። እተን ዝበለተን ክዳውንቲ ገዚኡ ከይድዋ። ስለምንታይ ግን ክንድዚ ትኹሪ? ኣብ መደበይ ስለ ዘይነበረ እኮ እየ። ኣነ እኮ ሲኮነ ኣሕሪቐኒ። ዘይደስ ስለ ዝበላኒ እምበር፣ ገዛእለይ ከገደካ ኢለ እኮ ኣይኮንኩን። እሞ ኣነ ኸ ኣይነበረንን። ስለ ዘይነበረካ ጥራሕ ዘይኮንካስ፣ ግን ኣነ ከምዚ ሽርጠካ ገለ ዘሎ ኮይኑ ተሰሚዕካ ምሽ? ኣነ እንተ ተኸደንኩ ጸቢቐ ተረኣኹ ኩሉ ንዓኻ እዩ። ንሱስ ሓቅኺ ኢኺ። ክመርሓን ሕጂ ምጽኤን ኣለኹ። ነብሳ እምበር ክትጽብቕ፣ እንታይ ንሱ በጽቢጹ ድዩ ክሰትያ? ዳሕራያ ከኣ ገድድ። ድሓር ግን ተዓርያ ትኸውን ሓቀይ? ኣቲ እታ ክትዕረ ዳ። ሜላ እምበር ቀይራ። ካብ ምግዳድ ምድንጋጽ መሪጻ። ሳሮን፣ ደሓን ኣለኺ? ጽቡቕ የለኽን ሎማዓንቲ። እንታይ ኮንኪ ኣለኺ? እንታይ ከ ዘይከውን? ማማ ሓይማ ሕክምና ኣትያ ኣላ ምሽ ኢለካ? ናብኣ እናኸድኩ ተብተብ ብል ነይረ። በየን ከም ዝሰረቑኒ ተረድኣኒ፣ እቲ ቦርሳይ ነበረ ገንዘብ ኩሉ ወሲዶሞ። ኤህ፣ ደሓን፣ ደሓን፣ ጸገም የለን። ማማ ከ ደሓን ድያ? በርቲዕዋ እዩ ዘሎ። መሐከሚኣ ድማ ግድን ክኸፍላላ ኣለኒ። ገንዘብ ድማ ደሓን፣ ደሓን፣ ደሓን። ጸገም የለን። ገለ ክንገብር ኢና። ታንክ ዩ። ዳኒ፣ ንስኻ ብጎነይ ስለ ዘይትህሉስ ኣነ እንታይ ምገበርኩ ነይረ? እንታይ ገይረልኪ ድየ ሳሮን ኣነ? ክሞ ዝሕዝዮ ሳሮን። እቲ ጽቡቕ ነገሩ ኣዲኣ ኣብዚ ዓዲ ከም ዘየላ ቀልጢፉ እዩ ፈሊጡ። ኩሉ እቲ ትብሎ ነበረት እየ ድብለኩም። ኩሉ። ፊልም እኮ እዩ ነይሩ። ከመይ ዝበልዋ መሕፈርያ በጃኻ። እንታይ ደኣ እሞ ገይሩ? እንታይ ደኣ ክገብር? ዋእ፣ የባርራ እምበር። ንሱስ የግዲ። ዳኒ፣ ሎማዓንቲ ኮይንካ ኣለኻ? ተቐይርካኒ ኣለኻ። እንታይ ዝበደልኩኻ ኣሎ ድዩ? ዋላ ሓንቲ። ስራሕ ስለ ዝወዓልኩ ቁሩብ ደኺመ ገለ እየ ዝኸውን። ማማ ከ ደሓን ድያ? ደሓን እያ ኣለኻ። ሕጂ ግን ቁሩብ ክፍሊ ተሪፉና ኣሎ። ናይቲ ሕክምና፣ ናይቲ ከኒና ገለ ተማሊእካ ኣለኻ ምሽ? እወ፣ ናይ ግድን። ዋእ፣ ሳሮነይ፣ ኣነ ንዓኺ ዘይከውን ድየ? እዋእ። ጽንሒ እሞ ሓሳብ፣ ገለ ሕቶ ክሓተኪ እየ። ቅድም እሞ ሰዓሚ። ኣንታ ክፊእኻ። ኣቲ ደሓን ሰዓሚ ሳሮን። ጽቡቕ። ክንደይ ዋጋ? ናይቲ መሐከሚ ድዩ? ናይዛ ሰዓምኪ እምበር። እንታይ ማለትካ እዩ? ይኣክል እዩ ምሽ? እንታይ እዩ? 100 ግዜ ተስዒምክና ክንደይ ይኸውን? እስከ ርብሕዮ። 1000 ይኸውን። እንታይ ማለትካ እዩ? ጽቡቕ። ጽቡቕ ሳሮነይ። 100 ግዜ ስዕምና እዩ። ሽዑ ክፍሊትካ ኣሽሪፍና ነታ ኣብ ባሕሬን ትርከብ ኣዴኺ ንሰደላ። መሐከሚኣ ኸኣ ኹና። ኣደ ክብረት እንዲኻ እቲ ሳሮነይ። ስዲ፣ ንዓይ ግን ከምዚ ትመስለኒ ኢኻ ነይርካ። ምሽ፣ ማዕረ ክንድዚ ኸኣ ሰራቒት ኣይትመስልኒ ኢኺ ነይርኪ። እባ ሶሪ፣ ሸቃይት ክብል እየ። ኣንቲ ንዒ፣ ኣቲ ሕጂ ክንደይ ኢኻ ደሊኻኒ? ሕሳብ ክንገብር ኢና ሓንሳብ። ስምዕኒ፣ እቲ ኩሉ ካባይ ዝወሰድክዮ ምስቲ ኩሉ ሰዓምኪ ንዳረጎ እዩ ምሽ? ማልስ ከማን ኣለኒ እንተዘይተጋግየ። ስዕዜ ደሓን፣ እቲ ይበኸለኪ እዩ። ድሕሪ ሕጂ ናይ ሸቐጥ ስዕመት ተደልየ ክድውለልኪ እየ ደሓን። ስዲ በዓለጋ። I love you too. ኣስሒቐኩም ዶ? እዋእ፣ እዚኣ ገለ ዓይነት ፍሊት ፍሊት ፍጥረት እያ። ከምዚኣ ዓይነት ኣዋልድ የለዋን በጃኹም ኢሎም። መሊአ። ኪድ ክንደየናይ። በቲ ሓደ ወገን ግን እኮ ንዓ ኣይተሓዘን። ካብቶም ቅድሚኡ ዝነበሩ ዝረኸበቶም ዝተምሃረቶ እዩ። ኩሉ ግዜ ነቲ ትገብረሎም ሓለፋ ክኸፍሉ ድሉዋት ስለ ዝኾኑ፣ ካብዚ እውን ከምኡ ክትጽበ ናይ ግድን እዩ። ምሽ እንዳ እዛ ናይ ዓርክኻ ዘጋጠመቶ ማይክ ሓወይ ደሓን እያ። ኣታ ንዓይ ዘጋጠመት እንተ ትርእይዋ እኮ ማራ እኮ እያ ፋስት። በቃ ብጣዕሚ እኮ እያ ዓይኒ ውጣ። ተዓረኹ እንዶ? ከመይ ኢለ? ውይ፣ ሰኪሕ እኮ እየ። ከመይ ኢለ? ሰኪሕ እንዴ? ኣብዚ ኮይነ ይዕለኩም እየ። ንዑናይ ኣብ ገለ ኮፍ ኢልና ከም ቡን እንዳሰተኹ ገለ ጥራይ ክዕለኩም እየ። እወ፣ እወ፣ ደሞ። ደሞ። ኣታ ካልኣይ ይብላን፣ ንኺድ እሞ። ብዛዕባኺ ክሓስብ ይነብር ከመይ ኣለኺ? ቃላት ይሓጽረኒ ከይጽሕፈልኪ። ደብዳቤ።